በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አመላ ዓለም ኮንኩም ነዚ ድምፂ ዝትሰምዑ ነዚ ምስሊ ዝትርዩ ነዚ መንፈሳዊ ቻነል ሓረገ ወይን ዩቲዩብ እትከታተሉ ፍጹም ሰላም ናይ ክርስቶስ ኣምላኽና ሰላም ንዓኻትኩም ይኹን። ከመይ ቀኒኹም? ከመይ ኣለኹም? ኣሜን። ቅዱስ ያው እግዚአብሔር አምላኽና ብነገር ኩሉ ስለ ዝረዳእና ክብርን ምስጋናን ንልዑል ስሙ ይኹን። በረኸት ቅድስተ ቅዱሳን ድንግል ማርያም ረድኤት ቅዱሳን ምስ ኩላትና ይኹን። ሎሚ ከም ፍቓድ እግዚአብሔር አምላኽና ብዛዕባ እዚ ህልው ኩነታት ናይ ኣሕዋትና ኣብ ክልተ መንጎ ክልተ ኣሕዋት ዝካየድ ዘሎን ብዛዕባ ቤተ ክርስቲያናን ንእሽተይ መልእኽቲ ከም መሓላለፍ የመፅእ ዘለኹ። ብመጀመርታ ብዙሕ ጠፊአ ብዝተፈላለየ ምኽንያት ነዚ ዝቐኒ ህልው ኩነታት እውን ኣብ ግዜ ናብ ሰዓትን ወፅአ ዝግባእ መልእኽቲ ከመሓላልፍ ኣይከኣልኩን። ኮይኑ ግን ማዓንቲ ገለ ክብል መፅእ ኣለኹ። ቅዱስ እግዚአብሔር አምላኽና ሰላምን ፍቕሩን ለውሃቱን የቕሬቱን ክልእኸልናን ክዕድለናን ናቱ ሰናይ ቅዱስ ፍቓድ ይኹነልና። እዚ ዝቐነየ ኣብ መንጎ ክልተ ኣሕዋት ብፍላይ ተቐመጥቲ ሃገረ እስራኤል ዝኾኑ ኣሕዋትና ኣብ መንጎ ክልቲኦም ነዊሕ ዓመታት ኮይኑ እዩ ኣብ ዝተፈላለየ ግዜን ሰዓትን ከዓኒ ኣብ ሰዓቱ ዓገብ እንዳበልናሉ ነርና ኢና። ሎሚ እውን ከም ቀደሙ ዓገብ ንምባል እዩ ዓገብ ንምባል። ምክንያቱ እዚ ነገር እዚ ኣብ መንጎ ክልተ ኣሕዋት እዩ ክልተ ኣሕዋት ኣብ መንጎ ክልተ ኣሕዋት እዩ ዝግበር ዘሎ። እቲ ምቅትታል ምትርራምን ብክልተ ወገን እኳ እንተኾነ እቲ ዳስ ግን ኣብ ሓደ ገዛ እዩ። ምክንያቱ ኣብ መንጎ ክልተ ኣሕዋት ስለዝኾነ፣ ኣብ መንጎ ደቂ ክልተ ሃገር ስለዝኾነ፣ ኣብ መንጎ ደቂ ክልተ ዜጋ ስለዝኾነ ደጋጊምና ከምንብሎ ደጋጊምና ከምንዛረቦ ናይ ሓሳብ ፍሉልይ ናይ ሓሳብ ምፍልላይ ክህሉ ንቡር እዩ። ናይ ሓሳብ ምፅውዋር ምዘይምህላው እዩ ናብ ዘይንቡር ክወስዶ ዝኽእል ናይ ሓሳብ ምፅውዋርን ናይ ሓሳብ ምከኣልን ሓሳብካ ሒዝካ እቲ ዝፈልየካ ገዲፍካ እቲ ሓደ ክገብረካ ዝኽእል ሒዝካ ዘይምኻድ እዚ ናብ ዘይንቡር ከምፅኦ ይኽእል እዩ። ንሱ ይኸኣኒ ንሕና ንሓሳብ ብጉንፅ ኢና ንገልፆ፣ ንዘይ ምስምማዕ ብጎነፅ ኢና ንገልፆ። ሓሳብ ናይ ምልውዋጥ፣ ሓሳብ ናይ ምውሃሃብ እቲ ሓደ ክገብረካ ዝኽእል ሒዝካ እቲ ሓደ ክገብረካ ዘይክእል ከዓ ወይ ናብ ሓደ ንምምፃእ ወይ ከዓኒ ሓሳብካ ሒዝካ ናይ ምኻድ ናይ ምፅውዋር ዓቕሚ ብልሒ የብልናን። ስለዝኾነ ንሓደ ሰብ ተዘይተሰማሚዕካ እንተተቃዊምካ እንተዘይፈትኻዮ እንተፀሊኻዮ ብዳርባ እምንን ብምቕታልን ብጎነፅን ኢኻ ክትስዕሮ ትደሊ። እዚ ከዓኒ ከም ሕብረተሰብ ናይ ውድቀት ውድቀት እዩ፣ ናይ ምጥፋእ ምጥፋእ እዩ። ብጎነፅ ዝመፅእ መፍትሒ የለን። ብምቅትታል ክሳዕ መዓስኻ ክትከታተል ብምቅትታል ዝመፅእ የለን። ብሰላምን ሓሳብ ይህን ይህን ብምባል ሰላም ክመፅእ ዝኽእል። ስለዚ ናይዚ ሕጂ እንሪኦ ዘለና ኣብ እስራኤል ዝኸየድ ዝካየድ ዘሎ
ከምቲ ኩሉ ግዜ እንብሎ ኣብ እስራኤል ዘለዉ ኣሕዋትና ነዛ ክነብሩላ ዝኽእሉ ኸማን ውሕስቲ ዝኾነት ህወት የብሎም ውሕስቲ ዝኾነት ህወት የብሎም ኣብ ከምዚ ዓይነት ህወት ኮይንካ ክትቀታተልን ነንሕድሕድካ ክትዋዳዳእን ግን ኣዝዩ እዙ ብጣዕሚ ዝሕዝን ብክልቲኡ ሸነኽ ዘሎው መንእሰይና እዩ ህዝብና እዩ ክልቲኡ ወገን ክሞተና ኣይንደልን ኢና ምክንያቱ ፅባህ ክወጊሕ እዩ እቲ ፅበ ኣደ ኣላ ኩላትና ናብ ሓንቲ መሬት ኢና ክንከይድ ኩላትና ናብ ሓንቲ ሃገር ኢና ክንከይድ እዚ ንሪኦ ዘለና ሃዋው ከምዚ ኢሉ ኣይቅፅልን ክቕየር ስለዚ ነታ ፅባሕ ምእንቲ ክትርእዋ ሎሚ ኣይትምቱና ሎሚ ኣይትቆፀዩ ኢና ብኩሉ ወገን ዘሎ እወ ምናልባት ነዚ ነገር እዚ ዝውዕልዎ ዘለው ብስምዒት ክኸውን ይኽእል እዩ ብዘይ ምስትውዓል ብዕሽነት ክኸውን ይኽእል እዩ እወ እምበር ነቲ ኣፃምእን ጥሜትን ሃሩርን ሙቆትን ኣሳሒታን ቁርን ምሳኻ ተጋዲሉ ምሳኻ ጠሚው ፀሚኡ ቆሪሩ መይቁ እንዳወደቐ ዝደግፍካዮ ከይተርፍ ዝሓዘልካዮ ሓወኻ ኣብ ልዕሊኡ ክጭክን ኣብ ልዕሊኡ መሊስካ ንሞቱ ክትእውጅ ብሕልናው እንድሕርዳ ሓሲብካዮ እንድሕር ዳ ኣስተውዒልካዮ ክግበርን ክከኣልን ክኸውንን ዘይክእል እዩ ብግዜያዊ ነገር እተዓሺና ብዘይ ምስትውዓል እንገብሮ እንድሕር ዳኣ ኮይንና እግዚኣብሄር ንነፍሲ ወከፍ ዘስተውዕል ዓይነተ ልቦና ይዓድል እግዚኣብሄር ዘስተውዕል ዓይነተ ልቦና ይሃብኩም ናይዚ ኩሉ ጠንቂ ግን እንታይ እንድሕር ዳኣ ኢልና ተመልከቱ ከምዚ ዝረኣናዮ ኣዝዩ ብጣዕሚ ዝሕዝን እዩ እቲ ዝኸፍአ ነገር ዝገብሮ ከዓኒ ኣብ ቤተ ክርስትያን ምዃኑ እዩ ሰብ ኣብ ቤተ ክርስትያን ቤተይ ቤት ጸሎት እያ ዝበላ ጎይታ ናይ ቤት ምቅትታልን ምበኣስን ምፍልላይን እወ ምግባር እዚ ናይ ውርደት እዩ እግዚኣብሄር ከመይ ኢሉ ተዓጊስና ከም ዘሎ ኣነ ብጣዕሚ እዩ ግርም ዝብለኒ ዝድንፅወኒ ምክንያቱ ካብዚ ሕጂ ዘለቱ ግዜ ዝኸፍ የለን እዚ ሕጂ ዝረኣናይ ኸ ከምቲ ኩላትና ዝተመልከትናዮ እቲ በኣስ ቤተ ክርስትያን ፖላይስ ከዓኒ ነቲ ቤተ ክርስትያን ደፊሮም ኣትዮሞ ኣብዚ ነገር እዚ ካህናት ዓገብ ኣክንዲ ምባል ኣርኣያ ምዃን ንዕኡ ነቲ በኣሲ ንዕኦም ምምሳል ንመንእሰያት መሲልካ ናብ በኣሲ ምትፍናን ንበኣሲ ንምቅትታል ምትፍናን ሓዙን ምባል እዚ ውርደት ናይ ውርደት እዩ እዚ ኢና ተመልኪትና ብእስራኤል ካህናት ኣይተሓዙን እዩ ኣረ ብጣዕሚ ዝሕዝን እዩ
ኣበ ኢና ክንኣቱ? ናበ ኢና ክንከይድ? ናበ ኢና ክንከይድ? ኣክንዲ ሰላም፣ ኣክንዲ ፍቅሪ፣ ኣክንዲ ምትሕቁቃፍ ንበዓርሲ እሞ እንታይ ግበሩ ዳ ዘመንሰያት? እሞ ንመን ይርኣይ ዳ ዘመንሰያት? ሓንቲ ሰበይትን ሓደ መራሒ ሃይማኖትን እንድሕዳ ናብ ባእሲ ኮይኖም ውርደት ሽዑ ሽዑ ምምላስ ዝስእን ነገር። ስለዚ ካህናት ነዚ ነገር እዚ ከነስተውዕሎ ኣለና። ሎሚ ስቅ ኢልና ንዕዘብ፣ ሎሚ ስቅ ኢልና ንሪኦ ዘለና ፅባሕን እኮ ዓብይ ዋጋ ከኽፍለናይ። ሎሚ እንታይ ገደሰኒ ኢልና ስቅ ዝበልና ፅባሕን እኮ ኣብ ርእስና እያ ክትወርድ፣ ፅባሕን እኮ ኣብና እያ ክትመፅእ። ነዚ ተረዲእና ኣብ ርሑቁን ኣብ ቀረባን ዘለና ነዚ ኣብ መንጎ ክልተ ኣሕዋ ዝግበር ዘሎ ምቅትታል ወፂና ኣዴታት መራሕቲ ሃይማኖት ጠጠው ክነብሎ እንተዘይክኢልና፣ ኣገብ ክንብሎ እንተዘይክኢልና ፅባሕን ጎ ከምዝፊ እንዳተዋዳእና ኢና ክንከይድ። ደም ደም እዩ ዝወልድ። ብጋንኡ ክልሎ እንተዘይደቂስካዮ ኣይደቅስኒ። ናይቲ ሓደ ሓደ ሕነ ክፈዲ ሃገር እያ ትፀንት፣ ህዝቢ ሙሉ ይፀንት። ነዚ ብምስትውዓል ሎሚ ነታ ዝተዋሃብናይ ሓላፍነት እታ ዝተሰከምናይ መስቀል ብምርኣይ ካብ ስጋዊ ፍርሓት ኣዲምና መንፈሳዊ ትብዓት ዓጢቕና ነዚ ዘሎ ኪደት ዓገብ ክንብሎ ይግባአናይ። እንተዘይኮይኑ ፅባሕ ንጎ በታሪክ ይኹን ብኩሉ ነገር ተወቀስትን ተሓተትን ክንከውን ኢና። ንሱ ጥራይ ኣይኮነን። እዛ ሎሚ ማዕዲና ንሪኣ ዘለና ፅባሕ ንጎ ናብ ቤትና ክትኣትና ሎሚ ዓገብ እንተዘይልና፣ ሎሚ ጠጠው ከነብላ እንተዘይክኢልና መራሕቲ ሃይማኖት ኣዴታት ኣቦታት ተመልኪትና ኢና። ኣብ ቤተክርስትያን ፖላይስ ኣትዮም ንኩሉ ፈትሸሞ በሊሕ ነገራት ረኪቦም ኢሎም ብጣዕሚ ዝሕዝን እዩ። ኩሉ ነገር ብጣዕሚ ዝሕዝን። እዚ ነገር እዚ ኣቀዲመ ቅድሚ ክልተ ዓመት እውን ተዛሪበሉ እየ። ቤተክርስትያንና ሕጂ ኮነት እንተደፊራ ሕጂ ኣብ እስራኤል ፖላይስ ኣትዮም ከምዚ ኮይኖም እዩ። ኣብዚ ግዳይ ናይ በኣስን ክስታይም ኮይና ከማ እታ ቤተክርስትያን እሲ ናይ ሰላም ዕቆቢት ክትከውን ዝግባአ ሓቆፊት ኩሉ ክትከውን ዝግባአ ኣይኮነትን። ስለዘይኮነት ናይ ባእስ ምንጪ ስለዝኮነት እቶም ተባእስትን ቀተልትን ዝዕቆብላ ስለዝኮነት ፖላይስ ኣትዮም ክፍትሽዋ ክኢሎም እዚ ናይ እስራኤል ናይ ደገ ኢና ንብል ዘለና ፖላይስ ኣትዮም ንብል ዘለና እነስተወል። ኣነ ዝተዛረብ ኩሉ ቅድሚ ሕጂ ግን ኣብ ኤርትራ እዩ ዘሎ። እታ ናይ ሰላም ቤት ዝኮነት እታ ኩሉ ሓቋፊ ዝኮነት ቤት ገዳማት ቤተክርስትያን ናይ ኤርትራ ተበርቢሩ እዩ ተደፊሩ እዩ ነይሩ ብወታደራት። ቅድሚ ክልተ ዓመት ከምኡ ኢለ ክዛረብን ከለኹ ቤተክርስትያንና ኣቦታትና ተደፊሮም እዮም፣ ቤተክርስትያንና ተደፊራ እያ። ኣብ ኤርትራ ዘላ ቤተክርስትያንና ከይተረፈ ብወታደራት ምጫሞም ኣትዮም ፍቆደ ገዳምን ገለን ደፊሮም እዮም። ኩሉ ገዳማትና እኮ ዘይተደፈረ ገዳም ኣለና ንምኳኑ? ወታደራት ዘይኣተዎ ገዳም ኣለና? ወታደራት ዘይተገፈ ዘይተደፍረ ገዳም ኣለና? መነኮሳት ደይኮኑ ተገፊፎም፣ ዲያቆናት ደይኮኑ ተገፊፎም። እቲ ምንጩ እዚ እዩ፣ ካብዚ እዩ ዝጅምር። ኣብ ዓዲ ዘይከበረት ቤተ ክርስትያን ኣብ ደገ ወፂያ ክትከብር ኣይትኽእልን። ኣብ ዓዲ ሰላም ዘይረኸበት ቤተ ክርስትያን
ኣብ ደገ ወፂያ ሰላም ክትረክብ ኣይትኽእልን እያ። መሰረት ኣብቲ ዓዲ ስለ ዘሎ ማለት እዩ። ናይዚ ኩሉ ምንፍልላይ ምንጭ በይዲ ኣብ ደገ እኮ ይኮነ፣ እቲ ኣብ ኤርትራ ዘሎ እዩ። ናይ ቤተ ክርስቲያን ምፍልላይ ይኹን ናይ ፖለቲካ ምፍልላይ ይኹን ናይዚ ኩሉ ምፍልላይ ምንጭ ኣበይ ዘሎ እንዳዳ ኢሉ ኣብ ዓድና እዩ ዘሎ። እታ ቤተ ክርስቲያን ኣብ ዓድና እያ ዘላ መሰረት ኣንስ ናይ ኣቡነ እንጦንዮስ። ስለዚ ኣብ ዓድና ዝተደፍረት ቤተ ክርስቲያን ኣብ ደገ ክትከብር ኣይንፅበያን ኢና። ኣብ ደገ ክትከብር ኣብ ደገ ክትሕፈር ኣይንፅበን ኢና። መን ከኽብራ መን ከሕፍራ? እታ ቤተ ክርስቲያን ሲ መን ይኽብራ? እቲ ዋና ኣነ ኣገልጋሊ ዝብል ንሱ ቀንዲ ተባእሳይ ኮይኑሎ፣ ቀንዲ ፈላላይ ኮይኑሎ፣ ቀንዲ ናይ ዕግርግር መርሓዊ ኮይኑሎ እሞ መን ዳ የኽብራ ነታ ቤተ ክርስቲያን? ስለዚ ኣዝዩ ብጣዕሚ ዝሕዝን እዩ። ስለዚ ብፍላይ ብፍላይ ኣብ እስራኤል ዘለኹ መራሕቲ ሃይማኖት ልቢ ግበሩ፣ ልቢ ግበሩ። እዚ ግዜ እዚ ሓላፊ እዩ። እዚ ሽግር እዚ ሓላፊ እዩ። ሎሚ መስቀል ከም ኣልዒልኩም ኣብ መንጎ ክልተ ሕዋት ጠጠው እንተዘኢልኩም ፅባሕ ንጎ ተሓተት እዮም። ካብ እስራኤል ወፃኢ ዘለና ኩላትና መራሕቲ ሃይማኖት እውን ነዚ ነገር እዚ ክንኩንኖ እዩ ዝግባአና ኩላትና። እዚኣ እንተዘይጌርና ግን ተታሒዝካ ምጥፋእ። ኣነ ብጣዕሚ ግርም ዝብለኒ እንድሕር ዳርኢኹ ሞ ካህን እዩ ካህን ክበኣስ እዩ በቃ ኣይተሓዝን ይበሃል ነይሩ፣ ይደፋፋእ ነይሩ። ኣንቱም ሰባት እንታይ ኢና ንኸውን ዘለና? ብዙሕ ግዜ ተዛሪብናሉ ኢና። ኣብ ቤተ ክርስቲያን ኮይኖም ዝገብርዎ ነዚ ኩሉ መንእሰይ ናይ ምልዓል ጠንቂ ንሳቶም እዮም። ሓንሳብ ሬሳኻ ኣይኣቱን እዩ፣ ሓንሳብ ቤተ ክርስቲያን ኮይኖም ዓወት ናሓፋሽ፣ ሓንሳብ ዝተኣስራ ዘይብሉ ከም ምስ ኤምባሲ ይኹን ንዝኾነ ምትሓሓዝ የብሉን። ደስ ክትብለኩም ክትሕጎስን ቤተክርስትያን ኤምባሲን ሓደ ኤን ኢሎም ኣብ ቤተክርስትያን ኮይኖም ዝዛርቡ ብዙሕ ግዜ ምፅና የ ና ብዙ ኣትዮም ክትርእይዎ ትኽእል እዮም። ናይዚ ኩሉ ዝምቅትታል ምንጭ መን እያ? መን እያ ነዚ ትገብር ዘለት ኢልና እታ ቤተክርስትያን እውን ኢዳ ኣለዋ እዩ። ምክንያቱ ዓገብ ክትብል ተዘይክኢላ ኢድ ኣለዋ። እንድሕዳ ዝተውዒልና ተሰሚዕናዮ ዝቢደሲ ስለኻ ጉባኤ ናይ ገጀረት እዩ ኣተቃዳላይ ከዓ ግን ኣብ ድበይ ከዓ ማዕረግ ሃገር ሃይማኖት ቦታ ኣለዎ። ብዙ ሃይማኖት ሃገር ክንበር ስለዘይገል እንታይ ሕጂ ተዛረብ ደ ተዋህዶ እዚ ኦርቶዶክስ ኣብ ሓረቁኡ ማዕረት ብደገ ዝመፀ ዘሎ ሃይማኖት ኣይኮነ ኣብ ውሳኒ ከዓ ፎኪስ ውሳኒ እዩ ዝወስድ። ንኣብነት ናይ ሰመረ ሕጂ ተወጊዙ ተባሂሉ ክቐተል ኣለዎ እምበር ክሕና ኣለዎ እምበር ክስቀል ኣለዎ እምበር ኣብ ኣስመራ ኮይኑ ዝተዘርበ ኣባል ሰበኻዊ ጉባኤ ይተሓነቕ ይቀተል ክሕንቕ ክቕተል ኣለዎ እምበር ክብል ከሎ ዓገብ ዝበለሎ እዚ ትብሎ ዘለካ ጌጋይ ቤተክርስትያን ከምዚ ኣይትብልኒ ብኸመይ ኢኻ ክንስኻብ ሰብካዊ ጉባኤ መፂኻ ክብለ ግቦን ስቅ ኣብ ቃል ኣዋዲ ቅዱስ ቁርባን ዝወስድ ከምዝን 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 ኢልካ መፅሓፍ ዳ እንታይ ወጋ ኣሎ? ነዛ ዘረባ እዚኣ ኣብ መንጎ ካህናትን ሰባ ጳጳሳትን እዩ ኣብ ጉባኤ እዩ ዝዛረቦ ዘሎ ዝወዲ ነዚ ዓገብ ዝበለ የለ ንኩሉ ነገር እዚ ሪያ ከምዘይረኣየት እያ ተሓልፎ ዘላ ናይ ኣስመራ ሲኖዶስ ንኩሉ ነገር ዋ እሞ ቤተ ክርስቲያን ምእመናና እንዳጠፉ እንዳተቃተሉ እንዳተዋዱ ፅባሕ ንጎ ክዞም ዝጠፍኡ ዘሎ ሃገር ክመርሑ ዝኽእሉ ስድራ ክመርሑ ዝኽእሉ ክወልዱ ዝኽእሉ ክትኩ ዝኽእሉ እኮ እዮም ሰባት እኮ እዮም ዝጠፍኡ ዘሎ ሰባት እኮ እዮም ዝሞቱ ዘሎ ቆፅሊ ኮነን ዝረግፍ ዘሎ። ስለዚ
ቤተ ክርስቲያን ኢዳ አልዒላ አገብ ይላኹት ኩኑ ነው ይግባ አብዚ ሰዓት እዝን አብዚ ጊዜ እዝን ምስ ህዝብና ጠጠው እንድሕርዳ ተዘይልና ነዚ ነገር እዚ ጠጠው ክነብል እንድሕርዳ ተዘይክኢልና እመኑኒ ፅባሕ ንግሆ ብታሪክ ይኹን ብኩሉ ነገር ተሓተቲ ኢና ስቕ ምባልካ እውን ይሕተካ እዩ እንታይ ገደሰን ምባልካ እውን ይሕተካ እዩ እንዳረአኻ ከምዘይትርኢ ትኸውን ዘለኻ እንዳሰምዐኻ ከምዘይትሰምዕ ትኸውን ዘለኻ እንዳተገብአካ ከምዘይግብአካ ጌርካ እትወስዶ ዘለኻ ፅባሕ ንግሆ ተሓታቲ ኢኻ ብሰብን ብእግዚኣብሔር ስለዚ ኣዴታት ናብ ከምዚ ነገር ናይ ቅትለት ደቂቕን እትመርሓ ዱላ እትሕዛ ኧረ ስለዚ ጌር ኧረ ስለ እግዚኣብሔር ንስኻትክንሲ ንስኻትክን ክትሓቕፎ እዩ ዘመልክዓልክን ንስኻትክንስ ደቀና ኣይትበኣሱ ኣይትቀታተሉ ኩላትኩም ደቅናኣኹም ክትብላ እዩ ዘፀበቐልክን ኧረ ኣይፋልክንን ልበ ግበራ ስለዚ ጌር ካህናት እቲ ዝተዋህበና መስቀል ነስተውዕሉ እቲ ዝተዋህበና ሓላፍነት ነስተውዕሉ እግዚኣብሄር ንኩሉና ዘስተውዕሉ ዒንተ ልቦና ይሃበና ኣነ ግርም እዩ ዝብለኒ ብፍላይ ብናይ ኣስመራ ሲኖዶ ዘሎ ገለገለ ካህናት ልክዕ ኢመንፈሳዊ ዝኾነ ተግባር እዩ ዘሎ ኢክርስትያናዊ ዝኾነ ኢመንፈሳዊ ዝኾነ ተግባራት እዩ ዘለዎ ርራየ ፍቕሪ ሓልየት ዝበሃል የብሎም ነቲ ዝገብርዎን ሰርሕዎን ሓላፍነት ኣይወስድሉን እዮም ኣብዚ ቀረባ ግዜ ዘጋጥመ ንክነግረኩም ብጣዕሚ እዮም ክትሓዝኑ ብጣዕሚ ዘሕዝን ነገር እዩ ኣብ ሆላንድ ኣብ ሓንቲ ሃፍተይ መርዓ ይኸይድ ነቲ ኩነታት ተረድየ ብዙሕ ስለ ዝተዘራረብና ድሓን እቲ ቤተ ክርስትያን ይትረፈኒ ትኽኢለፍታለኳል ከይደ ክሳተፍ ኢለ ትኽኢለ ናፍታለኳል እየ ከይደ ኣስተውዕሉ ቃል ኪዳን እሲረ ነቲ ናይ ቤተ ክርስትያን ኣገልግሎት ተሳቲፈ እዩ ኸይ ዝግባእ ነይሩ ግን ኣቐዲምና ስለ ዝተዘራረብና እቲ ነገር ስለ ዝፀላእኹ ናፍታ ለኳል መሪፀ ኣብቲ ለኳል ምስ ከድና ግን ብመንፈሳዊ ነይሩ ትመርዓ ብመዝሙሪ ነይሩ ትመርዓ መርዑ ተቐቢልና የእቲና ዳሓራ መወዳእታ ፀሎተ ገይሩ መግቢ ምስ በልዓና ኣብ ስብሃት ኣምላክ ነሰ ክንብል ክንውርብ ኣነ ከዓኒ ንሶም ስለ ዝወፁ ንሶም ወፅ ኣምላክ ከነመስግን ወፅ በሊዕና ኣብ ስብሃት ምስ ወፁ ኣነ ከዓ ወፅ ክነመስግን ኣምላክ ነሰ ተወሪቡ ኣብ ንኣመላላስ ንበፅሕ ማለት እዩ ኣመላላስ ማለት ኣብ መወዳእቱ ከበሮ ክሕዝ ይብል እሞ ሓደ ካህን መፅ ኣውርዶታ ኢሉ ክሳደ ይሕዘኒ ነቲ ከበሮ ዚ ከምዚ ገይሩ ኣውርዱ እዚ ንዓኸይ ምልከት ይብለኒ ኣስተውዕልዎ እስኪ ንረዳ ቅርቡ እዚ ንዓ ዝግባእ ኣይኮን ኣውርዱ ይብል እምባ ይርአኒ ከሉ ካሃኒ ኣይግባእካን ይብለኒሉ ዋ ኣንቱም ሰባት ኣብቲ ቤተ ክርስትያን ትገብሩና ተባሳፍስኑዋ ከይኣኽለኩም ሲ ኣብ ዳስና ኣብ ገዛና መፂኹም ከዓ ዝግባአናን ዘይግባአናን ክትነግሩና ንምዃኑ መን ኢኻ ነዚ ነገር እዚ ኣይግባአካን እዩ ትብለኒ ይብሎ ኩሉ ኣውርዶ ውርዶ ይብሉ ብጣዕሚ ሓዚነ ብጣዕሚ እየ ዝብለኩም ሓዚነ ብዝኾነ ብዙሕ ነይሩ ኣውሪዶ እዩ ትኸበሮ ብድሕሪ ነቶም ሰብ መዓልቲ የቕሬታ ሓቲተ ንዖም ግን ኢለዮም
እዚ ውትድርና ናይ ውትድርና ኣገልግሎት ኣይኮነን። እዚ መንፈሳዊ ኣገልግሎት እዩ፣ ክህነታዊ ኣገልግሎት እዩ። እንተ ተረዲእኩም ግን ሰማዕ ኣይትረክም እያ። መን ይሰምዓካ? ከምዝበልኮ ጎነፅን ሓይልን ተዘይኮይኑ ኢሉ ዝረዳዳእካ ናይ ምርድዳእ መንፈስ የብሎም። ሓዚነ ኮፍ ኢለ ቤተሰብ ኩሎም ይሕዋት ደስ ኣይብሎም። ኣብ መወዳእታ እስኪ ምሳይ ይዛረብ ትቐሺ ኢኹም ዝገበረ ሲ ብዛዕባ ክህነቱ ምሳይ ይዛረብ፣ ብዛዕባ ቤተክርስትያን ምሳይ ይዛረብ። ሕሰቡ መዝሙሩ ሲ ከበሩስ ኣይኮነን ንዓይሲ ንዘይኣማን መፂኹማን ክዝምር ኢልካ ኣይግባእከን ኢልካ ኣይተውፅን እያ። መን ኮንካ? ስልጣን እውን የብልካን ከተውፅ። ዋላ ዘይኣማን መፂ እዩ ዝብለኩም ዘሎ። ዘይኣማን መፂ ክዝምር ኣይግባእከን ኢልካ ክትውፅ ወላ ሓደ ስልጣን የብልካን። ኣብ ቅዳሴ እኳ ኣብ ምስጢር ንኸይሳተፍ ጥራይ ፃው ንሰ ክርስትያን እንተዘይ ኮይኑ ስርዓተ ቅዳሴ ዝበሃል ንበዓሉ ክከታተል መሰል እዩ፣ ክርኢ መሰል እዩ። እዚኣቶም ግን ንዓና ኣይመልከተኩም ኢሎም ኣብ ዳስ ናብ ገዛና ኣብ መወዳቱ ተዘራሪብና። ኣነ እኳ ብዙሕ ንዘራርብ ደልየ ነይረ፣ ግን ኣይደልየን። ኣብ መወዳእታ የቕሬታ ኢልኒ እቲ ነገር ገዲፈ እየ ማለት እየ ገዲፍና እየ። ግን እዚ ንኣብነት እየ ዘምፃልኩም ዘለኹ ከመይ ጌር ካህን ይበኣስ ኢልና ከይንግርረም እየ። በቃ ከምኡ እዩ በቃ ስራ ኩሎም ማለት ኣይኮንኩን። ገለገለ ካህናት ብመስቀሎም ዘይኮኑ ዝዕቅንዎ ነቲ ክህነት ብጉልበቶም እዮም ዝዕቅንዎ፣ ብቕልፅሞም እዮም ዝዕቅንዎ። መንፈሳዊ ዝንነት ዝበሃል ሓልየት ፍቅሪ ዝበሃል የለን። ኣብ ደገ ንምንታይ ዳኣ ከምኡ ጌርካ? እዚ ገበርካዮ ስርዓት ድዩ? እዚ ገበርካዮ ንባዕሉ ካብ ክህነት የወርደካ ኳ ምዃኑ ኣይትፈልጥ እንዲ ከም ዝበልኩ ሕጊ ተዋሂብና እዩ። በቲ ትገብሮ ማስ ሜዳ ኣይንፈትወካን ኢና። እዚ ከዓኒ ኣነ ዝተዋሃብኩ ሕጊ የፈፂም መቐተልተ ተባሂልካ እውን ክትቀትል ኢኻ ማለት እዩ። ከምኡስ ኣይገብር እንታይ ዳኣ ድሕር ደጊ ምንታይ ደ ተሪፊ እንድሕር ዳ ግበር ተባሂለት ግብር ታለ ፅባሕ ንጎን ቅተልተ ኢሎማ ክትቀተል ኢኻ ማለት ድሓን ስለቲ ዝነበረ ቅሬታ። ግን ከም ካህን ክብለካ ዝኽእል ኢለ ሓንቲ ዘረባ ጥራይ ኢለ ብዝተኣዘዝካ ጥራይ ዘይኮነስ ብሕልናኸን ስለ መስቀልካን ስለ ሓቅን ከተገልግል ኣለካ ኢለ ትነገር ወዲአ እዩ። ካልእ እውን ዘጋጠመሎ ንግደፎ ወዳሓ ንሱ ናብ ጉዳይና ማለት። ስለዚ ብፍላይ ብኡ ዘለኹም ውልደ ክህነት ካህናት ናይ ብሓቂ እግዚኣብሄር ሲ ንምንታይ ቀብኢና፣ ንምንታይ ጓስወት ክንከውን ጌርና፣ ንምንታይ መስቀል ሓላፍነት ኣሰኪምና ኢልኩም ክትሓሱ ሓደራ ሓደራ ይብል። እዚ ነገር እዚ ኩሉ ሓላፊ እዩ። ፅባሕ ንጎ ተወቀስትን ተሓተት እዮም። ንጉስ ሓላፊ እዩ። ምድራዊ ንጉስ ሓላፊ ክንደይ ነጊሶም ክንደይ ሓሊፎም እዩ። ሽመት ሓላፊ ክንደይ ተሸይሞም ክንደይ ሓሊፎም እዩ። ኩሉ ነገር ሓላፊ። ዘይሓልፍ እግዚኣብሄር እዩ። ኣብ ሓቅን ኣብ ፅድቅን ዝፀንዑ ከዓኒ ኣይሓልፉን እዮም። ዋላ እኳ መይቶም ህያዋት እዮም። ታሪኮም፣ ተግባሮም፣ ቃሎም ህያው ኮይኑ እዩ ዝነብር። ስለዚ ሓቅን ፅድቅን ክንመርፅ ኣብ ጎኒ ውፅእ ህዝብና ኮይንና ነቲ ዝቃተል ዘሎ ዝጣፋእ ዘሎ ጠጠው ከነብሎ ይግባአና እዩ ይግባአና እዩ። ስለዚ እግዚኣብሄር ዘስተውዕል ኣዒንተ ልቦና ይሃበልና። ዓገብ ንምባል እቲ ዝኸይ ዘሎ ካብ ልቢ ብጣዕሚ ስለ ዝሕዝን ነዚ ነገር እዚ ዝብሎ ዘለኹ እግዚኣብሄር ዘስተውዕል ዓይነት ልቦና ይሃበልና። ስለቲ ዝነበረና ግዜ ኣምላኽና እግዚኣብሄር ዘኸበረን ዝተመስገነን ይኹን። ወስብሐት ለእግዚኣብሄር ወለወላዲቱ ድንግል ወለመስቀሉ ክቡር ኣሜን።
ሃ